መርሓባ የሕዋተይ፣ ኣብ ዘለኹሞ ሰላም ክትህልዉለይ ተስፋ ይገብር። እዚኣ ቪድዮ እዚኣ ሓጺር መልእኽቲ ንደቂ ጀርመን እያ። እዚ ኸኣ እንታይ እዩ? ኩላትና ኣብ ጀርመን ዘለና ኣብ ከባቢ 700 ኪኖ እዚ ቀዳመ ሰንበት ብ5 ቅርሺ ጥራይ መእተዊ፣ ዝኾነ ቲኬት ብዘየገድስ ኣበየናይ ኮፍ ከም ትብል ክተቑርጽ ትኽእል ኢኻ። ንዓበይቲ ድዩ ንንኣሽቱ። እዚ ከኣኒ ኪኖ ፌስት ኢልኩም እንድሕር ደሊኹም፣ ኪኖ ፌስት ዶይችላንድ ኣየናይ ኪኖ ከም ዘለዋ ኣብኡ ሊስታ ክትረኽቡ ትኽእሉ ኢኹም። ኣበየናይ ከተማ ከም ዝኾነ ከኣ ከምኡ ክትረኽብዎ ትኽእሉ ኢኹም። ዝበለጸ ከኣነ ኣቐዲምካ እንድሕር ቆሪጽካ እዩ፣ ፐርከ እቲ መብዛሕትኡ ግዜ ቦታ ክትረክብ ክብድ ዝበለ ዝኾነ በቲ ሕሱር ዋጋ ስለ ዝኾነ ድማ ንእሽተይ ሓበሬታ ከኣ ኣብ ከምዚ ንኣሽቱ ቆለውዕ እንድሕር ኮይኖም ከኣ እቲ ኪኖ ክርብሾም ይኽእል እዩ፣ ኣይጻወርዎን እዮም። ንኣብነት ትሕቲ 6 እንድሕር ኮይኖም ንበሎ፣ ካብ ቆልዓ ናብ ቆልዓ ይፈላለየ እንድዩ፣ ግን ካብ 6 ንነዊ እቲ ዝበለጸ። ብዙሕ ፊልም ካብ 0 ዕድመ ዝብል ኣሎ፣ ግን እቲ ኪኖ ንባዕሉ ገሊኦም ቆለውዕ ኣብኡ እንድሕር ኣትዮም፣ ድሕሪኡ እቲ ስእልታት ድዩ፣ እቲ ዓው ዝብል ድምጺ ድዩ ክርብሾም ይኽእል እዩ። እዚኣ ከም መልእኽቲ ክብለኩም፣ ኣጋጣሚ ከማን ሓደ ሓውና ከምኡ የዕሊልኒ፣ ወዲ 3 ዓመት ወሲድዎስ በቃ ድሕሪኡ ሙሉእ ሰሙን ተረቢሹ ነይሩ። ሶ ኣብ ከምኡ ከኣኒ ንኣሽቱ እንድሕር ኮይኖም ኣየት ተመራጺ ኣይኮነን። ካብ 6 ዓመት ግን ጸገም የብሉን። እዚኣ ከም ሓበሬታ ክብለኩም ይደሊ። ነቲኦም ደቂ ጀርመን ኣብ ኢንተርኔት ፈትሽዎ ኢኹም፣ ብዝያዳ እቲ ሊስታ ክትረኽብዎ። ኪኖ ፌስት ኢልኩም ፈትሽዎ። ባይ።